ተስፋ ዝተጸበኽዎ መልሲ እንተዘይሃቡ፣ ኣነ ግን ክብል ይከኣል። ዘይከኣል የለን ብኣምላኽ፣ ዘይከኣል የለን፣ ዘይከኣል የለን ብኣምላኽ፣ ዘይከኣል፣ ዘይከኣል የለን ብኣምላኽ፣ ዘይከኣል የለን፣ ዘይከኣል የለን ብኣምላኽ፣ ዘይከኣል የለን፣ ዘይከኣል የለን፣ ዘይከኣል የለን፣ ዘይከኣል የለን። ትማሊ ብዛዕባ እታ ማሕበር፣ ማሕበር ክርስቶስ ካብ ቃል ኣምላኽ ወሲድና ክንርኢ ጀሚርና ኣሎና። እታ ማሕበር ኤክሌሲያ ከም ትበሃል ትማሊ ተዘራሪብና ኣሎና። ብጸሎት ስለ ዝጀመሩልና ትኺለ ናብቲ ትምህርቲ ይኸይድ ኣለኹ ማለት እዩ። እቲ ኤክሌሲያ ዝብል ቃል ብኽልተ ቃላት ዝቖመ ቃል እዩ ኢልናዮ ኣሎና። ኤክ ማለት ምውጻእ ማለት ክኸውን ከሎ፣ ካሊኦ ማለት ምጽዋዕ ማለት እዩ። ስለዚ ኣብ መጽሓፍ ቅዱስ ክልተ ኣዳም ጥራይ እዮም ዘለዉ። ወይ ዘርኢ ናይቲ ሓደ ኣዳም ኢኻ፣ ወይ ኣብቲ ውሽጢ እቲ ሓደ ኣዳም ኣለኻ ማለት እዩ። እቲ ሓደ ኣዳም ኣቦና ኣዳም እዩ ማለት እዩ። ስለዚ ንሕና ኩላትና ኣዳም ሓጢኣት ክገብር ከሎ ብደረጃ ዘርኢ ኣብ ሕቖ ኣዳም ኔርና ኢና። ኣብ ሕቖ ኣዳም ስለ ዝነበርና ክንጥነስ ከለና ኣዳማዊ ሓጢኣት ወይ እቲ መበቆል ሓጢኣት ወይ እቲ ኦሪጂናል ሲን እንብሎ ወሪስና ኢና ተወሊድና። ከምኡ ኢና ተጠኒስና፣ ከምኡ ኢና ተወሊድና። ስለዚ ሓጢኣት ስለ ዝገበርና ኣይኮናን ሓጥኣን። ሓጥኣን ኮይንና ስለ እተወለድና ኢና ሓጥኣን። ብድሕሪኡ ሓጥኣን ስለ ዝኾንና ኢና ሓጢኣት ንገብር። ቃል እግዚኣብሔር ኣምላኽ ብዛዕባ እዚ ክነግረና ከሎ ኣስፊሑ፣ ሕጂ ናብኡ ነዊሕ ግዜ ከይከድና ግን ርኢ ኣቢልናዮ ክንሓልፍ፣ ሮሜ 5ይ ምዕራፍ ካብ ቁጽሪ 12። ስለዚ ኸኣ ከምቲ ብሰሪ ሓደ ሰብኣይ ሓጢኣት፣ ሓደ ካብቶም ትርጉማቱ ህዝቢ ወይ ዓሌት ሰብ ማለት እዩ። ስለዚ እግዚኣብሔር ነቲ ሓደ ወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ ክብለና ከሎ፣ ንህዝቢ ዓለም ወይ ንዓሌታት ሰብ ኣፍቀሮም ማለት እምበር፣ ነዛ ምድሪ እዚኣ ኣፍቂርዋ ማለት ኣይኮነን፣ ወይ ነቲ ግኡዝ ነገር ኣፍቂርዎ ማለት ኣይኮነን። ስለዚ እቲ ዓለም ዝብል ቃል ኣብዚ ዘሎ በዚ ትርጉም እዚ እዩ ዘሎ ማለት እዩ። ብሰሪ ሓደ ሰብኣይ ሓጢኣት ናብ ኩሉ ዓለም ኣተወ ክብለና ከሎ፣ ብሰሪ ኣዳም ሓጢኣት ናብ ኩሉ ዓሌት ሰብ ከም ዝመጸ እዩ ዝነግረና ዘሎ ማለት እዩ። ነቲ ጽሑፍ ከተንብብዎ ከለኹም ክሳዕ ታሕቲ ብሩህ ክገብረልና እዩ፣ ግን ቁጽሪ 18 ሕልፍ ኢለ ጥራሕ ከንብብ እየ ኣነ። እምበኣርሲ እቶም ብዙሓት በቲ ኣዳም ካብታ ክልክልቲ ብሰሩ ኩላትና ሓጥኣን ከም ዝኾንና ቃል ኣምላኽ ይነግረና። ስለዚ ከም ብሓድሽ እንተ ዘይተወልደስ ንመንግስቲ ኣምላኽ ክኣትዋ ዝኽእል የልቦን። ከም ብሓድሽ እንተ ዘይተፈጥረ ንመንግስቲ ኣምላኽ ክኣትዋ ዝኽእል የልቦን። እቲ ቀዳማይ ፍጥረትና ብልሽዊ ምዉት እውን እዩ። ስለዚ ኩላትና ኣብ ውሽጢ ኣዳም ብደረጃ ዘርኢ ክንነብር ከሎና ሓጥኣን፣ ብመንፈስ ምዉታት፣ ካብ ኣምላኽ ርሑቓት፣ ምስ ኣምላኽ ርኽክብ ዘይብሎም ኮይንና ኢና ተጠኒስናን ተወሊድናን። ከምኣ ኢልና ከሎና እንተ ደኣ ከይድና ድማ ንጠፍእ፣ ንዘለኣለም ካብ ኣምላኽ ርሒቕና ማለት እዩ። ካልእ ኣዳም ከኣ ኣሎ። እዚ ኣዳም እዚ ዳሕራይ ክነግረና ከሎ ኣብቲ ቁጽሪ 14፣ ኣብኡ ኣዳም ከኣ ምስሊ እቲ ዝመጽእ እዩ ኢሉና። እቲ ዝመጽእ መን ከም ዝኾነ ክትርእይዎ ከለኹም ክልተ ሰብኣይ እዩ ማዕረ ማዕረ ኣነጻጺርዎም ዘሎ ኣብቲ ምዕራፍ የሱስ ክርስቶስ እዩ። ከመይ ኮይኑ እዩ ኣዳም ምስሊ ናይቲ ዝመጽእ ኮይኑ? ኣዳም ንሕና ብዘይገበርናዮ ሓጢኣት ሓጥኣን ገይሩና፣ ንሕና ብዘይገበርናዮ በደል ኩኑናት ፍሩዳት ክንከውን ገይሩና፣ ንሕና ብዘይገበርናዮ በደል ብመንፈስ ምዉታት ክንከውን ገይሩና። ከምኡ ድማ እቲ ዝመጽእ ኢልዎ ዘሎ የሱስ ክርስቶስ ንሕና ብዘይገበርናዮ ግብሪ ጽድቂ ንሱ በጃና ብምማቱ፣ ኣብ መስቀል ተሰቒሉ ምእንታና ብምሕላፉ፣ ብኸምኡ ንጸድቕ ንድሕን ማለት እዩ። ስለዚ ልክዕ ብኸምዚ እቲ ቀዳማይ ኣዳም ኣሎ፣ ዳሕራይ ኣዳም ከኣ ኣሎ። ኣብ ካልኣይ ቆሮንቶስ መበል 15 ምዕራፍ፣ ካልኣይ ቆሮንቶስ ዘይለ ቀዳማይ ቆሮንቶስ መበል 15 ምዕራፍ ቁጽሪ 45፣ ከምኡ ድማ እቲ ቀዳማይ ሰብ ህያው ነፍሲ ኾነ ዝብል ጽሑፍ እዩ። እቲ ዳሕራይ ኣዳም ህያው ዝገብር መንፈስ ኮነ። ቀዳማይ ኣዳም ኣሎ፣ ንርእሱ ህያው ዝኾነ ኣብቲ መጀመርታ ፍጥረት። ዳሕራይ ኣዳም ኣሎ፣ ህያው ዝገብር መንፈስ፣ ምንጪ ህይወት ዝኾነ መንፈስ ኣሎ። ዳሕራይ ኣዳም ነቶም ናብኡ ዝመጹ ዘበሉ ህይወት ዝህብ፣ ህያው ዝገብር፣ እቲ ቀዳማይ ኣዳም ንርእሱ ጥራሕ ህያው ነፍሲ እዩ ኢልዎ። ብዛዕባ እቲ ዳሕራይ ኣዳም ክዛረብ ከሎ ግን ህያው ዝገብር መንፈስ እዩ። እግዚኣብሄር ኣምላኽ መስገን። ስለዚ ክልተ ኣዳም ኣለዉ። እቲ ቀዳማይ ኣዳም ህያው ነፍሲ ኮይኑ ተፈጢሩ፣ ሓጢኡ፣ ካብኣ ምስ እትበልዕ መዓልትስ ሞት ክትመውት ኢኻ ኢልዎ ኣብ ዘፍጥረት ምዕራፍ 2። እቲ ሞት ክትመውት ኢኻ ኢልዎ ዘሎ ኣብቲ ናይ ትግርኛና ብርግጽ ክትመውት ኢኻ ዝብል ቃል ኣለዎ። ኣብቲ ቃል ናይ እብራይስጢ ድማ ክልተ ዓይነት ሞት ዘስምዕ ማንታ ሓሳብ ኣለዎ። ስለዚ ሰብ ኣዳም ካብታ ክፉእን ጽቡቕን እተፍልጥ ኦም ኣብ ዝበልዓሉ ግዜ ኢሚድየትሊ ብመንፈስ መይቱ። ብመንፈስ መይቱ ማለት መንፈስ የብሉን ማለት ኣይኮነን። ልክዕ ከምቲ ኣብ ኤፌሶን ምዕራፍ 4 ቁጽሪ 18 ነጊሩና ዘሎ፣ ካብ ህይወት ኣምላኽ ርሑቕ፣ ህይወት ኣምላኽ ዘይብሉ፣ ምስ እግዚኣብሔር ርኽክብ ዘይብሉ፣ ካብ ኣምላኽ እተነጸለ ዓይነት ህይወት ሒዙ ዝነብር መንፈስ ኣለዎ። ስለዚ እቲ ሞት ክንብል ከለና ምፍላይ ማለትና እዩ ማለት እዩ። ብኸምዚ ዓይነት መገዲ ክንውለድ ከለና ካብ ዘርኢ ኣዳም ህይወት ኣምላኽ ዘይብልና፣ ካብ ኣምላኽ እተፈለና፣ ካብ ኣምላኽ ርሑቓት፣ ካብ ኣምላኽ ንጹላት ኮይንና ኢና ተወሊድና። ገና ሓደ ኢልና ኣብ ማህፀን ኣዴና ክንጥነስ ከለና ኣትሒዝና ማለት እዩ። ስለዚ እቶም ዘርኢ ናይቲ ቀዳማይ ኣዳም ኩላቶም ስለ እተበከሉ ብሓጢኣትን ብሞትን፣ ካልእ ኣዳም ክመጽእ ብግዲ ኮነ ማለት እዩ። እቲ ካልእ ኣዳም ዳሕራይ ኣዳም ተባሂሉ ዘሎ፣ እቲ ካልኣይ ኣካል ናይ ስላሴ ኣቦ፣ ወዲ፣ መንፈስ ቅዱስ ክንብል ከለና ብኻልኣይ ደረጃ ወዲ ኢልና ንጽውዖ እግዚኣብሔር ወዲ፣ ፈጣሪ ኩሉ፣ ምንጪ ኩሉ፣ ኩሉ ብኡ ዝኾነ፣ ኩሉ እውን ብኡ ቆይሙ ዘሎ ንሱ ኣብ ማእከል ታሪኽ ደቂ ሰባት ብመንፈስ ቅዱስ ተጠኒሱ ኣብታ ኣምላኽነቱ ናይ ሰብ ባህሪ ወሲኹ ናብዚ ምድሪ እዚ መጺኡ። ስለዚ ክመጽእ ከሎ ዳሕራይ ኣዳም ኮይኑ መጸ። ናይቲ ቀዳማይ ኣዳም ሓጢኣት የብሉን። ናይቲ ቀዳማይ ኣዳም ሞት የብሉን። ናይቲ ቀዳማይ ኣዳም ፍርዲ የብሉን። ስለዚ እዚ ዳሕራይ ኣዳም እዚ ነቲ ቀዳማይ ኣዳም ዘበላሸዎ ኩሉ ኸዕሪ ዝከኣሎ እዩ ማለት እዩ። ነቲ ፍርዲ ክወስድ፣ ነቲ ሞት ክወስድ፣ ነቲ ኩነኔ ክወስድ፣ ነቲ ሓጢኣት ክወስድ፣ ነቲ ተባላሸወ ዘበለ ኩሉ ከም ብሓድሽ ገይሩ ክፈጥር ዝኽእል ዳሕራይ ኣዳም መጸ። እዚ ዳሕራይ ኣዳም ምስ መጸ፣ ከምቲ ነቲ ቀዳማይ ኣዳም ኣብ ሓጢኣት ዘውደቖ፣ ሰይጣን ኣብ ሓጢኣት ከውድቖ ብዙሕ ግዜ ፈቲኑ፣ ግን ኣይሓጠአን። ቃል ኣምላኽ ክነግረና ከሎ፣ ሓጢኣት ዘይፈለጠ፣ 2 ቆሮንጦስ ምዕራፍ 5 ቁጽሪ 20ን 21፣ ሓጢኣት ዘይፈለጠ ይብሎ። ዕብራውያን ምዕራፍ 7 ክነግረና ከሎ፣ ኣብ ቁጽሪ 26 ካብ ሓጢኣት እተፈለየ፣ ካብ ርኽሰት እውን ዝረሓቐ፣ ፍጹም ንጹህ ከም ዝኾነ ይነግረና። ኣብ ቀዳማይ መልእኽቲ ዮሃንስ ምዕራፍ 3 ቁጽሪ 5 ድማ፣ ንሱ ሓጢኣት ዘይብሉ ክነሱሲ ሓጢኣት ከርሕቕ ከም ዝመጸ፣ ንግብሪ ዲያብሎስ ምእንቲ ከፍርስ ወዲ ኣምላኽ ከም ዝተገልጸ ቃል ኣምላኽ ይነግረና። እግዚኣብሔር ኣምላኽ ይመስገን። ስለዚ ካብታ ዝተፈተነላ ግዜ ኣትሒዙ ብብዙሕ ሓሊፉ፣ ግን ኣብ መጨረሻ ናብ መስቀል ክኸይድ ከሎ፣ ዲያብሎስ ኣባይ ዋላ ሓንቲ የብሉን ኢሉ። እዚ ከምዚ ዝኣመሰለ ሓጢኣት ናይ ኩሉ ዓለም ጼሩ ኣብ መስቀል ተሰቒሉ። ንሕና ዝገበርናዮ ሓጢኣት ኮነ ዝወረስናዮ ሓጢኣት ብምሉኡ ጼርዎ ኣብ መስቀል ተሰቒሉ። ምእንታና ተቐጺዑ። ንሕና ክንፍረዶ ዝግብኣና ፍርዲ ብምሉኡ ተቐቢልዎ። እግዚኣብሔር ኣምላኽ እቲ ጻድቕ ፈራዲ ኣብ ልዕሌና ንዘለኣለም ከውርዶ ዝግባእ ፍርዲ ብምሉእ ኣብ ወዱ ኣውዲቕዎ። ኣብ ትንቢት ኢሳይያስ ምዕራፍ 53 ቁጽሪ 10 ክነግረና ከሎ፣ ብመከራ ክሕምሽሾ ፈተወ ይብለና። ኣቦ ንእግዚኣብሔር ወዲ ስጋ ለቢሱ ምስ መጸ፣ ብመከራ ክሕምሽሾ ፈተወ። ካልእ እንድሕነሉ መገዲ ስለ ዘየልቦ፣ እቲ ናይ ኣምላኽ እተበደለ ጽድቂ ብትኽክል ፈሪዱ ክዓግብ ስለ ዘለዎ፣ ንሕና ድማ ነጻ ክንወጽእ ስለ ዘለና፣ ነቲ ፍርድና ተቐበሎ። ስለዚ ዝከኣል እንተኾይኑስ፣ እዛ ጽዋእ እዚኣ ካባይ ትሕለፍ፣ ፍቓድካ እምበር ፍቓደይ ኣይኹን ኢሉ። ዝከኣል ስለ ዘይኮነ፣ እታ ጽዋእ ከይሓለፈት ንሱ ሰትይዋ። ካልእ መገዲ ምድሓን የልቦን። ብኸምዚ ዓይነት መገዲ፣ እቲ ዳሕራይ ኣዳም ከምዚ ኢሉ በጃና ምስ ሞተ፣ ሕጂ ይጽውዕ። ብዛዕባ እታ ማሕበር ክንዛረብ ከለናስ፣ ኤክለሲያ ተጸዊዖም ዝወጹ እንዲልና፣ ካብቲ ሓደ ተጸዊዕና ንወጾ፣ ኣብ ውሽጢ ኣዳም ኔርናስ፣ ካብኡ ተጸዊዕና ንወጽእ እሞ፣ ኣብ ውሽጢ እቲ ዳሕራይ ኣዳም ንኣቱ ማለት እዩ። ናብ ውሽጢ እቲ ዳሕራይ ኣዳም ክንኣቱ ከለና ድማ፣ ንሱ ህያው ዝገብር መንፈስ እዩ ከም ዝበለና፣ ህያዋን ይገብረና። ኣብኡ ምስ ኣተና፣ ኣብ 2 ቆሮንጦስ 5ይ ምዕራፍ ቁጽሪ 17፣ ሓደ እኳ ብክርስቶስ የሱስ እንተልዩ፣ ንሱ ሓድሽ ፍጥረት እዩ ይብለና። እቲ ብሉይ ኩሉ ሓሊፉ እዩ፣ እንሆ ኩሉ ሓድሽ ኮይኑ ይብለና። ብክርስቶስ የሱስ ክብለና ከሎ፣ ኣብ ውሽጢ ክርስቶስ የሱስ። ኣብ ገላትያ ምዕራፍ 3 ቁጽሪ 26፣ እቶም ብክርስቶስ የሱስ ዝተጠመቕኩም ዘበልኩም ይብለና፣ ንክርስቶስ ለበስኩምዎ፣ ኣብ ውሽጡ ኣቲኹም ኢኹም፣ ህይወትኩም ኣብኡ ተሰዊራ ኣላ። ኣምላኽ ንዓኻትኩም ክርእየኩም ከሎ፣ ጽድቂ ናይ ወዱ ኣባኻትኩም ይርኢ፣ ቅድስና ናይ ወዱ ኣባኻትኩም ይርኢ፣ ኣብ ውሽጡ ኣለኹም። ስለዚ ካብቲ ቀዳማይ ኣዳም ወጺእና ናብቲ ዳሕራይ ኣዳም ንኽንኣቱ ኣምላኽ ጸዊዑ የውጽኣና። ካብ ሓጢኣት፣ ባርነት ሓጢኣት ንኽንወጽእ ጸዊዑ የውጽኣና። ናብቲ ብወዱ ብክርስቶስ የሱስ ተዳልዩ ዘሎ ጽድቂ ድማ የእትወና። እግዚኣብሔር ኣምላኽ ይመስገን። ብኸምዚ ዓይነት ምስ ኣግዓዘና እግዚኣብሔር ነቶም ብኸምኡ ዝገዓዝና ዘበልና ማሕበር ይብለና። ስለዚ እታ ማሕበር ትማሊ ክንዛረብ ከለና ኣብ ውሽጢ እግዚኣብሔር ኣቦ፣ ኣብ ውሽጢ እግዚኣብሔር ወዲ ዘላ እያ ኢልና ነርና ትማሊ። እግዚኣብሔር ኣምላኽ ይመስገን። እምበኣር ሕጂ እታ ማሕበር ከምዚ ክትከውን ከላ፣ ኣብ ሓድሽ ኪዳን ከይድና ክንርኢ ከለና፣ ክልተ ገጽ ናይታ ማሕበር ንርኢ። ክንደየነትኩም ኣጽናፍ ዝብል ቃል ናይ ትግርኛና ከም ትፈልጥዎ እንድዒ፣ ኣጽናፍ ትፈልጡ እንዲኹም? ሕራይ። ሰበኻ ኸ? ሰበኻ ኣበይ ዲኹም ዓቢኹም? ሓደ ጳጳስ ሓደ ሰበኻ ኣለዎ ኣብ ናይ ኦርቶዶክስ፣ ሓቀይ? ወይ ከዓ ሓደ ገዳም ሓደ ደብሪ ሰበኻ ኣለዎ። ከምዚ ወረዳ ኣውራጃ ብናይ ፖለቲካ ምምሕዳር፣ ብናይ ቤተ ክህነት ድማ ሰበኻ ክበሃል ከሎ ምምሕዳር ናይ ሓደ ገዳም ወይ ከዓ ምምሕዳር ናይ ሓደ ጳጳስ ማለት እዩ። ስለዚ ሰበኻ ክንብል ከለና ሎካል ማለትና እዩ እምበኣር፣ እንግሊሽ ዝቐለልኩም እንተ ደኣ ኮይኑ ማለት እዩ። ኣጽናፍ ክንብል ከለና ድማ ዩኒቨርሳል ማለትና እዩ። ስለዚ ዩኒቨርሳል ቸርች ኣላ፣ ሎካል ቸርች ድማ ኣላ። ክልተ ገጽ ኣለዋ። ኣጽናፍ ማሕበር ኣላ፣ ሰበኻ ማሕበር ድማ ኣላ። ናብዚ ትምህርትና እዚ ክንከይድ ከለና፣ እዚ ክልተ ሓሳብ እዚ ፈላሊና ክንርእዮ እሞ፣ ካብኡ ተበጊስና ክንከይድ ኢና። ኣብ ወንጌል ማቴዎስ መበል 18 ምዕራፍ፣ ከምኡ እውን መበል 16 ምዕራፍ፣ ኣብ ክልቲኤን እታ ማሕበር ትብል ቃል ከም ዘላ ትማሊ ጠቒስና ኣሎና። መጀመርታ መበል 16 ምዕራፍ የሱስ ክርስቶስ ክዛረብ ከሎ፣ ኣብ ቁጽሪ 18፣ "ንማሕበረይ ከኣ ኣብዛ ከውሒ እዚኣ ክሃንጻ እየ" ኢሉ ኣሎ። እዛ ኣብዚኣ ተጠቒሳ ዘላ ማሕበር እታ ኣጽናፍ ማሕበር ወይ ከኣ እታ ዩኒቨርሳል ቸርች እያ። እታ ኣብ ምዕራፍ 18 ካብ ቁጽሪ 15፣ "ሓደ እኳ እንተበደለ፣ ሓውካ እንተበደለካ፣ ኪድ ንስኻን ንሱን ኣብ በይንኹም ግንሓዮ። እንተሰምዓካ፣ ንሓውካ ረባሕካዮ። እንተ ዘይሰምዓካ ግና፣ ብኣፍ ክልተ ወይ ሰለስተ ምስክር ኩሉ ነገር ክጸንዕ፣ ሓደ ወይስ ክልተ ምሳኻ ውሰድ። ንኣታቶም እንተ ዘይሰምዖም ከኣ፣ ንማሕበር ንገራ። ነታ ማሕበር እንተ ዘይሰምዓ ግና፣ ከም ኣረምን ከም ተጋውን ረኣዮ። ኣብ ምድሪ ዝኣሰርኩምዎ ኩሉ ኣብ ሰማይ እሱር ክኸውን እዩ፣ ኣብ ምድሪ ዝፈታሕኩምዎ ኩሉ ድማ ኣብ ሰማይ ፍቱሕ ከም ዝኸውን ብሓቂ እብለኩም ኣለኹ። ክልተ ወይ ሰለስተ ኮይኖም ብስመይ ኣብ እተኣከብሉ፣ ኣነ ኸኣ ኣብኡ ኣብ ማእከሎም እየ እሞ፣ ክልተ ካባኻትኩም ኣብ ምድሪ ብዝልምንዎ ነገር ኩሉ እንተ ተሰማምዑ፣ ካብቲ ኣብ ሰማያት ዘሎ ኣቦይ ክወሃቦም ኢለ ከም ብሓድሽ እብለኩም ኣለኹ።" እዚ ብዛዕባ እቲ ሰበኻ ማሕበር እዩ ዝዛረብ። ሰበኻ ማሕበር ብስም የሱስ ክርስቶስ ክእከቡ ዝኽእሉ፣ ኩላቶም ዝፋለጡ፣ ካብ ማእከሎም ዝበደለ ሰብ እንተ ደኣ ኣልዩ ክቐጽዑ ዝኽእሉ፣ ንሓደ ከም ተጋዊ ገሮም ክቖጽርዎ ዝኽእሉ፣ ነቲ ካልእ ድማ ንጹህ ኢኻ ክብልዎ ዝኽእሉ፣ እቲ ዝበልዎ ድማ ሰማይ ዝሰማምዖ፣ ከምቲ ንሳቶም ዝበልዎ እግዚኣብሔር ዝሰምሮም፣ ኣብ ምድሪ ፖሊስ እኳ እንተዘይብሎም፣ እቲ ዝበልዎ ግን ደገ ሰማይ ክፈትሕ ወይ ከኣ ክዓጹ ዝኽእል ኣውቶሪቲ ዘለዎም ከም ዝኾኑ እታ ማሕበር ኣብዚ ይነግረና ኣሎ። ስለዚ በዝን ሰለስተ ዓይነት ቅደም ተኸተል ሒዙ ሓደ ሰብ ንሓዉ እንተበደሎ፣ በይኑ ኸይዱ የዘራርቦ። እንተሰምዖ ነቲ ሓዉ ረብሖ ይብለና። እንተዘይሰምዐ ግና ይብለና፣ ብኣፍ ክልተ ወይ ከኣ ሰለስተ ምእንቲ ኩሉ ነገር ክጸንዕሲ ኣብ ቅድሚ ክልተ ወይ ከኣ ኣብ ቅድሚ ሰለስተ ካልኣይ ደረጃ ማለት እዩ። ከይዱ የዘራርቦ። ነቲ ነገር እቲ ኩሉ ሪኦም ድማ "እስኻ ኢኻ በዳሊ" እንተበልዎ፣ እንተሰምዖም ንሓዎም ረብሕዎ። እንተዘይሰምዖም ግና ብድሕሪኡ ማሕበር ትበሃል ኣላ፣ ንማሕበር ንገራ። ንመራሕቲ ንገሮም ኣይበለን፣ ንማሕበር ንገራ። ነቲ ጉባኤ ምእመን ምልኡ ይንገር። ስለዚ ማሕበር ትበሃል ኣላ። እታ ማሕበር ካብ ሃለወት ድማ ፍሉጥ ዝቑጽሮም ኣባላት ኣለዋ። መጀመርታ እታ ማሕበር ክትበሃል ከላ፣ ኣብ ግብሪ ሃዋርያት ምዕራፍ 1 ቁጽሪ 15 እታ ናይ ኢየሩሳሌም ማሕበር ክትጅምር ከላ 120 ሰብ ከም ዝነበርዋ ይነግረና ቃል እግዚኣብሔር። ሓንቲ ካብኣቶም ማርያም ኣደ የሱስ ከም ዝኾነ ድማ ይነግረና። እዚኣቶም ነቲ ምራድ መንፈስ ቅዱስ እናተጸበዩ ከለዉ ብበዓላት 50 መንፈስ ቅዱስ ምስ ወረደ ምዕራፍ 2 ጉዕ ሜስ ሰትዮም ሰኺሮም እዮም ኢሎም እውን ብዛዕባ እቲ ዝዛረብዎ ዝነበሩ ቋንቋታት ከላግጽሎም ምስ ጀመሩ ጴጥሮስ ኣፉ ከፊቱ ምስ ሰበኸ ልቦም ተወግአ ይብለና ቃል እግዚኣብሔር ኣብቲ ምዕራፍ 2 ናይ ግብሪ ሃዋርያት ቁጽሪ 37። ልቦም ምስ ተወግአ ሽዑ እንታይ ንግበር ኢሎም ሓቲቶም። ኣንቱም ኣሕዋትና እንታይ ንግበር? ካብዛ በጺሕናያ ዘሎና መፍትሒ በየን ከም ዝርከብ፣ ኣምላኽ ብኸመይ ከም ዝዕረቐና፣ ካብ ዘለናዮ ዓይነት ዝስምዓና ዘሎ ርትዒ ናይ ኩነኔን ፍርድን ከመይ ሓራ ከም ንወጽእ ንገሩና ኢሎሞም። ጴጥሮስ ድማ ተነስሑ፣ ተጠመቑ፣ ውህበት መንፈስ ቅዱስ ድማ ክትቅበሉ ኢኹም ኢልዎም። ነዚኣተን ምስ ገበርዎን በታ መዓልቲ እቲኣ 3000 ነፍሳት ተወሰኻ። 120 ነይሮም፣ 3000 ተወሲኾም፣ 3120። ስለዚ ኣብቲ ግብረ ሃዋርያት ዘሎ ስቕ ኢሉ ኣይኮነን ኣብኡ ተነጊሩና ዘሎ። እቲ ዳታ፣ እቲ ናምበር ተነጊሩና ዘሎ ፓተርን ካብኡ ምእንቲ ክንርኢ ኢና። ሎካል ቸርች ክንከውን እንተ ደኣ ኮይንና፣ ልክዕ ከምታ ኣብታ ግብረ ሃዋርያት ዝረኣናያ ማሕበር ናይ ኢየሩሳሌም ፍሉጥ ዝቑጽሮም ኣባላት ዘለውና ክንከውን ኣሎና ማለት እዩ። ብድሕሪ ደሓር እናቐጸለ ይኸይድ። ቀሰይ ኢልና ኣብቲ ዳሕራይ ግዜ ክንሪኦ ኢና። እናቐጸለ ይኸይድ። ኣብ ምዕራፍ 4 ቁጽሮም ነጊሩና ኣሎ። ኣብ ምዕራፍ 21 ምስ በጽሐ ኣእላፋት ኣመንቲ ኢሉና ኣሎ። ኣእላፋት፣ እልፊ ዓሰርተ ሽሕ። ኣእላፋት ክብለና ከሎ እቲ ቃል ናይ ግሪኻዊ ተጠቒሙሉ ዘሎ ብውሕዱ እቲ ግዜ እቲ 50,000 ኣመንቲ ኣብ ኢየሩሳሌም ከም ዝነበረ እዩ ያዕቆብ ንጳውሎስ ከምኡ ኢልዎ ማለት እዩ። እዚኣቶም ድማ ኣብቲ ግዜ እቲ ኣብ ኢየሩሳሌም ዝነበሩ ህዝቢ ከባቢ 250,000 ከም ዝኾኑ ይንገር። ካብዚኣቶም 50,000 ዝኣኽሉ ኣመንቲ ካብ ነበሩ፣ ኣብ ውሽጢ 30 ዓመት እታ ማሕበር ካብ 250፣ 50 ከተጉድለሉ ከለኻ፣ 50 ክንደይ ፐርሰንት ማለት እዩ? ወይ ክንደይ ኢድ ማለት እዩ? ዋን ፊፍዝ ናይቲ ፖፑሌሽን በጺሓ። ቸርች ግሮውዝ እንተ ደኣ ክንመሃር ደሊና ሕጂ ንሱ እዩ ማለት እዩ። ኣብ ኦክላንድ ክንደይ ሰብ ኣለዉ፣ ክንደይ ዓመት ምስ ጸናሕና፣ ኣብ ኦክላንድ ንዘለዉ እቶም ሪች ኣውት ክንገብሮም ኢልና ንፍትን ክንደይ እዮም። ናብ ናራ ወንጌል ክንሰብኽ እንተኸይድና፣ ናብ ዓፋር፣ እቲ ኣብ መጽሓፍ ቅዱስ ዘሎ ፓተርን ንሱ እዩ። ክንዓቢ እንተ ደኣ ኮይንና ድማ ካበይ ጀሚርና ናበይ ንኸይድ ከም ዘለና፣ ክንደይ ቁጽሪ ከም ዝነበሩና ክንጅምር ከለና፣ ክንደይ ድማ ንኸውን ከም ዘሎና ክንሪኦ ይግባእ ማለት እዩ። ስለዚ ፍሉጣት ዝቑጽሮም ኣባላት ኣለዋ እታ ትንገር ማሕበር። ካልኣይ፣ እታ ትንገር ማሕበር፣ እታ ሰበኻ ቤተ ክርስቲያን ፍሉጥ ትምህርቲ ኣለዋ። ኩላቶም ዝሰምሩሉ፣ ኩላቶም ዝቕየድሉ፣ ኣተሓሳስቦኦም ብኡ ዝቕለሰሉ፣ ኣካይዶም ብኡ ዝምርሓሉ፣ ኣነባብሮኦም ብኡ ዝምለኸሉ፣ ሓደ ንዕኡ ዝግዝእዎ ኣብ ትሕቲኡ ኩላቶም ዝግዝኡ ፍሉጥ ትምህርቲ ኣለዋ። ከምኡ እንተ ዘይብላ ሰበኻ ማሕበር እያ ክትብላ ኣይትኽእልን ኢኻ። ሕብረት ኣመንቲ እዮም ክትብሎም ትኽእል ኢኻ፣ ግን ሎካል ቸርች እያ ክትብላ ኣይትኽእልን ኢኻ። ኣብቲ ግብረ ሃዋርያት ምዕራፍ 2 ከይድና ክንሪኦ ከለና፣ ቁጽሪ 40፣ 41፣ 42፣ ካብዚ ቄናን ወለዶ ዝደሓኑ እናበለ ኸኣ ብዙሕ ካልእ ቃል መስከረሎምን መዓዶምን። እቶም ሽዑ ዘረባኡ ባህ ኢልዎም እተቐበሉ ተጠምቁ። በታ መዓልቲ እቲኣ ኣስታት 3000 ነፍሳት ናብታ ማሕበር ተወሰኻ። ብትምህርቲ ሃዋርያትን ብሕብረትን ብምቑራስ እንጌራን ብጸሎትን ጸኒዖም ነበሩ። ብትምህርቲ ሃዋርያት ጸኒዖም ነበሩ። ትምህርቲ ሃዋርያት ዝበሃል ሓደ ፍሉጥ ትምህርቲ ነይርዋ እታ ቸርች። ዝኣመነን ተጠምቀን ዘበለ ካብኡ ንደሓር ዘመኑ ብምሉእ ብኡ ምእንቲ ክምራሕ ትምህርቲ ሃዋርያት ዝበሃል ብኡ ክቕየድ፣ ብኡ ክነብር፣ ንዕኡ ክግዛእ እዩ ህይወቱ ዘግዝእ ማለት እዩ። ቅኑዕ ኮይኑ ብዝተረኣዮ ነገር ኣይኸይድን እዩ። እንታይ እዩ ዝገብር? ድሕሪ ምእማኑ ኢሚድየትሊ ትምህርቲ ሃዋርያት እንታይ ከም ዝኾነ ኮፍ ኢሉ ይመሃር ማለት እዩ። ኣብቲ ብኡ ክምርሓሉ ዘለዎ ግዜ ብኡ ምእንቲ ክምራሕ ኣቐዲሙ ኮፍ ኢሉ ይመሃር። ደሓር ብኡ ጸኒዑ ይነብር። ብዛዕባ እዚ ትምህርቲ ሃዋርያት እዚ ኣብ ካልኣይ ጢሞቴዎስ ቀዳማይ ምዕራፍ ቁጽሪ 13ን 14። ነቲ ኻባይ ዝሰማዕካዮ ጥዑይ ቃል ከኣ በቲ ኣብ ክርስቶስ የሱስ ዘሎ እምነትን ፍቕርን ንምሳሌ ሓዞ። እቲ ምሳሌ ተተርጒሙ ዘሎ ቃል ቱፖስ ይብል እቲ ቃል ናይ ግሪኽ። ቱፖስ ማለት ድማ መቕረጫ ማለት እዩ፣ ወይ ከዓ መቕረጺ ማለት እዩ። እዛ መስተይ ማይ እዚኣ ክትቅረጽ ከላ ብናይ ማትማቲክስ ፎርሙላ እያ ዲዛይን ተጌራ። ዱብ ኢላ ስቕ ኢላ ኣይመጸትን። ቅድም እቶም ናይ ማትስ ክኢላታት ነዚኣ ብሓደ ገይሮም ካብዚ እናኸደት ክትከይድ ከላ ኣብዚ ኣታ ወጻ ክህልዋ፣ ኣታ ወጻ ክህልዋ፣ እዚ ብዚ ዘሎ ዓይነት ንገዛእ ርእሱ ስቕ ኢሉ ይመጸን። ካብዚ ድማ እናቐነሰት ክትከይድ፣ እናጸበበት ድማ ምእንቲ ክትከይድ፣ ሓደ ዓይነት ናይ ካልኩለስ ዓይነት ማትስ ገይሮም ዲዛይን ገይሮምዋ ኣለዉ። እዚ ከምኡ ገይሮም ዲዛይን ምስ ገበሩ፣ እዚኣ እንታይ ትበሃል ማለት እዩ? እቲኣ ቱፖስ እያ ንሳ ማለት እዩ። ልክዕ ነዚኣ ሒዞም ድማ ወቐርቲ ናይቲ ሓጺን ከይዶም፣ ነቲ ሓጺን ወቒሮም ልክዕ ከማ ዓይነት ይገብሩ እሞ፣ ካልእ ግዜ እሳ ምስ ተዳለወት፣ ነዚ ፕላስቲክ ኣምኪኾም ኣብኡ የእትውዎ፣ የፍስስዎ ማለት እዩ። ደሓር ካብኡ ይወጽእ፣ በቃ ከምዚ እንዳኾነ ይኸይድ፣ ይኸይድ ማለት እዩ። ዝኾነ ይኹን ትምህርቲ ክትምህር ከላ እታ ቤተ ክርስቲያን ልክዕ ከምዚ ዓይነት ዝወጽእ ዓይነት ፕላስቲክ ከም ዝወጽእ፣ ኣብ ዝኾነ ይኹን ሎካል ቸርች ዘላ ትሰብኮን ትምህርቶን ትምህሮን ናቱ መቕረጺ ዝኾነ እተዓቀነ እተሰፍረ ትምህርቲ ኣሎ። ንዑ ድማ ሃዋርያ ጳውሎስ እንታይ ኢልዎ? ጥዑይ ትምህርቲ ኢልዎ። ካብኡ ወጻኢ ኩሉ ሕሙም ትምህርቲ እዩ። እቲ ጥዑይ ኢልዎ ዘሎ ናይ ሕክምና ቃል እዩ። እቲ ሃጅን ንብሎ ቃል ካብኡ ዝመጸ እዩ። እታ ቃል ንሳ እያ። እታ ሃጅን ትብል ዳሕራይ ናብ እንግሊሽ ዝመምጽኦማ ዘለዉ ንሳ እያ እታ ቃል ማለት እዩ። ጽሩይ፣ ርስሓት ዘይብሉ፣ ዘይተሓወሶ፣ ጥዑይ ትምህርቲ ሃዋርያት ዝበሃል ኣሎ። ዝኾነ ይኹን ሰባኺ፣ ዝኾነ ይኹን መምህር ቃል ኣምላኽ ክምህር ከሎ፣ ብኡ ተዓቂኑ ክሓልፍ ዘለዎ መዐቀኒ ኣሎ፣ መኹባዕቲ ኣሎ። ብኡ ዘይሓልፍ ዘበለ ኩሉ ድማ እቲ ትምህርቲ፣ ትምህርቲ ናይ ሃዋርያት ኣይኮነን፣ ዝመሰሎ ይዛረብ ኣሎ እቲ ሰብ ማለት እዩ። ክሕተት እዩ ሓደ መዓልቲ ኣብ ቅድሚ እቲ ዋና ናይቲ ትምህርቲ ማለት እዩ። ንፍቓድካ እምበር ንፍቓደይ ኣየገልገልካን፣ ሓሳብካ እምበር ሓሳበይ ኣይምሃርካን። ትምኒትካ እምበር ናተይ ፍቓድ ምኽሪ ኣይነገርካን ክበሃል እዩ። ክሓፍር ድማ እዩ። ሕፍረት ኣሎ፣ ሽሪንክ ክትገብር፣ ከምዚ ትሽምቀቕ ዓይነት ከምኡ ትኸውን ኣብ ቅድሚኡ። በቲ ዝገበርካዮ ዘበለ ኩሉ ከምኡ ትኸውን ኢሉና ኣሎ ኣብ ቀዳማይ መልእኽቲ ዮሃንስ ምዕራፍ 2 ቁጽሪ 28ን 29 ብምጽኣቱ ምእንቲ ኸይንሓፍርሲ ይብለና። ብኡ ንበሩ። ምሕፋር ኣሎ። ያዕቆብ ድማ ክነግረና ከሎ ኣብ ያዕቆብ ምዕራፍ 3 ቁጽሪ 1 ዝገደደ ትምህርቲ፣ ዝገደደ ፍርዲ ከም ንቕበል ስለ እንፈልጥ ኩላትና መምሃራን ኣይንኹን ይብለና። ስለዚ ቅድሚ ምዝራብካ እንታይ ከም ትዛረብ ክትፈልጥ ጽቡቕ እዩ ማለት እዩ። ኣሎ ዕቁን እዩ ትምህርቲ፣ ትምህርቲ ሃዋርያት ዝበሃል ኣሎ። ነዚ ትምህርቲ እዚ እታ ማሕበር ኩላ ተሰማሚዓትሉ ክትነብር ከላ ሓደ ፍሉጥ ትምህርቲ ክህልዋ ከሎ ከምቲ ኣብ መጽሓፍ ቅዱስ ዘሎ ሎካል ቸርች ትኸውን ኢልዎ ኣሎ። ቀጺልና እንተ ደኣ ርኢናዮ ቁጽሪ 14 ነቲ እተቐበልካዮ ጽቡቕ ሕድሪ በቲ ኣባና ሓዲሩ ዘሎ መንፈስ ቅዱስ ሓልዎ ኢልዎ። ሮሜ ነውጽእ። ምዕራፍ 6 ቁጽሪ 17ን 18ን። ቀደም ባሮት ሓጢኣት ኔርኩምሲ ካብ ሓጢኣት ሓራ ምስ ወጻእኩም ንጽድቂ ተገዛእኩም። ነቲ እተዋሃብኩምዎ ምሳሌ ምህሮ ካብ ልቢ ስለ እተኣዘዝኩም ግና፣ እታ ምሳሌ ኢልዋ ዘሎ ንሳ እያ እታ ቃል ማለት እዩ። እተዋሃብኩምዎ ኢሉና ኣሎ። እተዋሃብኩምዎ እንታይ ማለት እዩ? እተዋሃበኩም ምሳሌ ምህሮ ኣይኮነን ኢልና፣ እተዋሃብኩምዎ ምሳሌ ምህሮ። ህይወትኩም ብምሉኡ ንዕኡ ዝወፈኹም፣ ንዕኡ ዘግዛእኩም ማለት እዩ። ናተይ ደስተኒ መወዳእታይ ከምዝን ከምዝን ክኸውንሲ ኢልኩም ንዕኡ እተዋሃብኩምዎ፣ ርእስኹም ዝሃብኩምዎ፣ ርእስኹም ዘግዛእኩምዎ፣ ስምዒታትኩም፣ ሓሳባትኩም፣ ድሌታትኩም፣ ኣነባብራኹም ኩሉ ብኡ ምእንቲ ክግዛእ ርእስኹም ንዕኡ ዝሃብኩም። እታ ቃል ንሳ እያ እታ ዝዛረባ ዘሎ ምሳሌ ምህሮ። ስለዚ ድሕሪ ምጽዳቕ ብፍቓድካ ኣይትነብርን ኢኻ። ምሳሌ ምህሮ ኣሎ። ንዕኡ ድማ ክትደሊ ከለኻ ትስዕቦ፣ እንተዘይደለኻ ድማ ትገድፎ ኮይንካ ኣይኮንካን። ክንቅበሎ ከለና ንየሱስ ክርስቶስ ጎይታ ኢኻ ኢልና ኢና ተቐቢልና። ሰብ ብልቢ ኣሚኑ ይድሕን፣ ብኣፉ ተኣሚኑ እዩ ማይ ይጸድቕ እንዲልና፣ ብልቢ ኣሚኑ ይጸድቕ፣ ብኣፉ ተኣሚኑ ይድሕን እንዲልና፣ ጎይታ ከም ዝኾነ ብኣፍካ እንተነገርካ፣ ጎይታይ ኢኻ ኢና ኢልናዮ። ስለዚ ባሮት ኢና። ኣብኡ ንድሓር በዚ ክነብር እየ፣ በዚ ተገዚአ ክነብር እየ ኢልና ርእስና ኢና ሂብና ማለት እዩ። ስለዚ እቲ ምሳሌ ምህሮ ንኹሉ ናብራና ዝመርሕ፣ ንኹሉ ኣተሓሳስባና ዘቕንዕ፣ እንታይ ክኸውን ከም ዘለዎ ደረት ዝገብረሉ እዩ ማለት እዩ። ክሳዕ እንደይ ንኸይድ። ኣነ እቲ ህዝብና መብዛሕትኡ ብዚ ክርእዮ ከለኹ እንድዒ ባኻትኩም ልቦም ኣማኒ ርእሶም ከሓዲ ዝኾነ ምእመናን እዮም ዘለውና እየ ዝብል። ን20ን ገለን ዓመት ናብ 30 ዓመት ቀሪቡ ኣሎስ፣ 28፣ 29 ዓመት ኣቢሉ ምሂረ ኣለኹ፣ ኣገልጊለ ኣለኹ። ስለዚ ብፍላይ ኣብዚ ምዕራባዊ ዓለም ዘሎና ኣማኒ ልቡ ንኣምላኽ ዝፈርሕ ኣማኒ እዩ። ኣእምሮኡ ግን ምስቶም ኣብ ደገ ዘለዉ ሓደ እዩ። ስለዚ ልክዕ ሓንቲ ኩነታት ክትበጽሖ ከላ እሞ በቲ ቃል ኣምላኽ ክትዛረብ ከለኻ ካብ ተዋጋኣይ ብዕራይ ዝገደደ ዓይነት ቅርኑ የልዕለልካ ማለት እዩ። ኣእምሩ ይተሓደሰን፣ ከም ቃል ኣምላኽ ኣይሓስብን እዩ። ልክዕ ከምቶም ሂዩማኒስቲክ ዝሓስቦ ኤግዛክትሊ ከማይ ድሓስብ፣ ሪኣክት ዝገብር ድማ ልክዕ ከምኡ እዩ። ስለዚ እዚ ቃል ኣምላኽ ግን ክነግረና ከሎ እቲ ምሳሌ ምህሮ ብኡ ምእንቲ ክንቅየድ ኣብቲ ጥዑም ዘይጥዕመና ግዜ እውን ንግዝኦ ማለት እዩ። ክጥዕመና ከሎ ንግዝኦ፣ እንተ ዘይጠዓመና ግና ንገድፎ ዓይነት ኩንትራት ጌርና ኣይመጻእናን ናብ ክርስትና። ጎይታይ ኢኻ፣ ሓንትስ ካብዚኣ ድሕነኒ እምበር ጎይታ ኢኻ ኢለካ ኣለኹ ኢልና ኢና ተቐቢልናዮ። ጎይታ ኮይኑ ክነብር ድማ ይግብኦ። ጎይታ ካብ ኮነ ፍቓድ ኣለዎ፣ ትምህርቲ ኣለዎ፣ ክንከዶ ኢሉ ንዓና ዝሰርዖ መገዲ ኣሎ፣ ክንክተሎ ዝግባኣና ትምህርቲ ኣሎ። ሓደ ንጹር ትምህርቲ ኣሎ። ስለዚ እታ ማሕበር ትምህርቲ ኣለዋ ማለት እዩ። እታ ማሕበር ድማ ቤት ፍርዲ ኣለዋ። ኣብቲ ዓንተወይ ዘንበብናዮ፣ ሰባት እንተተባዳደሉ ካብቶም ኣመንቲ ኣብ ቤት ፍርዲ ከይዶም ኣይካሰሱን እዮም። እንተ ተኻሲሶም ኣብ ቤት ፍርዲ ከይዶም ግና ኣጸቢቑ ሕፍረት፣ ውርደት መንነቶም ዝረስዑ ዓይነት ህዝቢ ኮይኖም ኣለዉ። ቀዳማይ ቆሮንቶስ 6ይ ምዕራፍ። ካብ ቁጽሪ 1፣ ሓደ ካባኻትኩም ምስ ብጻዩ ነገር እንተ ኣለዎ፣ ኣብ ቅድሚ እቶም ቅዱሳን ዘይኮነስ፣ ኣብ ቅድሚ እቶም ዓመጽቲ ዶ ክፈራረድ ይደፍር እዩ? ወይስ እቶም ቅዱሳን ንዓለም ከም ዝፈርድዋ ዶ ኣይትፈልጡን ኢኹም? ዓለም ብኣኻትኩም ካብ እትፍረድ ደኣ፣ ነቲ ንኣሽቱ ነገር ፈረዲ ንምዃን ዶ ኣይትበቕዑን ኢኹም? ንመላእኽቲ ከም እንፈርዶም ዶ ኣይትፈልጡን ኢኹም? ከመይ ግዳ ነቲ ነገር እዛ ዓለም እዚኣ ዘይንፈርዶ? እምበኣርከ ንነገር እዛ ዓለም እዚኣ ዝፈርድ እንተ ኣለኩም፣ ነቶም ንዑቓት ኣብ ማሕበር ዶ ፈረዲ ትገብርዎም ኢኹም? ምእንቲ ከሕፍረኩም እየ እዚ ዝብል ዘለኹ። ሓው ምስ ሓዉ ይፋረድ ኣሎ። እዚ ኸኣ ኣብ ቅድሚ እቶም ዘይኣምኑ። ከምዚ ዶ ኣብ መንጎ እቶም ኣሕዋት ክፋረድ ዝኽእል ለባም ሓደ እኳ የብልኩምን? እናበለ ይሓትት። ስለዚ እቲ ዓንተወይ ዘንበብናዮ ኣብ ማቴዎስ ምዕራፍ 18 ዘሎ፣ ብጻይካ እንተበደለካ፣ ቅድም ንስኻ በይንኻ ንበይኑ ኣዛሪብካ ኣቕንዓዮ። ተሰማዓካ ንሓውካ ረባሕካዮ። ተዘይሰማዓካ ካልኣይ ወስኽ፣ ሳልሳይ ወስኽ። ተሰምዖም ረባሕኹምዎ፣ እንተዘይሰምዖም ንማሕበር ንገራ። እታ ማሕበር እትውስኖ ውሳኔ ተፈታሕኹሞ ኣብ ሰማይ ፍትሑ ክኸውን ኢሉ፣ ተኣሰርኩሞ ኣብ ሰማይ እሱር ክኸውን እዩ ኢሉ። ስለዚ ስልጣን ኣለዋ ማለት እዩ እታ ማሕበር። ንስኻ ኢኻ ጌገኛ ክትብል ስልጣን ኣለዋ፣ ንስኻ ኢኻ ቅኑዕ ክትብል ስልጣን ኣለዋ። እቲ ስልጣና ድማ ኣብዚ ካብ ዘሎ ናይ እንታይ ኢና እሞ ንብሎ፣ እቲ ናይ ቤት ፍርዲ ኣብዚ ዘሎ ካብኡ ዝዓበየ ስልጣን ኣለዋ። ሰማይ ዝሰምሮ ፍርዲ ክትህብ ትኽእል እያ ማለት እዩ። ስለዚ ብኸምዚ ዓይነት መገዲ ፍሉጥ ትምህርቲ ዘለዋ፣ ፍሉጣት ኣባላት ዘለዋ፣ ፍሉጥ ኣመራርሓ ስልጣን ዘለዋ፣ ኣብ ሓደ ክልል ዘለዉ ኮይኖም ብስም የሱስ ክርስቶስ ክእከቡ ዝኽእሉ ኣባላት ዘለዋ ሰበኻ ማሕበር፣ ሎካል ቸርች እንብላ ኣላ። እታ ሎካል ቸርች ብሓንሳእ ክእከቡ ዝኽእሉ ስለ ዝኾኑ፣ ኣኼባኹም ኣይትሕደጉ ተባሂሎም ኣለዉ። ዕብራውያን ምዕራፍ 10 ቁጽሪ 25። ክትእከብ ከላ ስርዓትን ኣገባብን ክህልዋ ከም ዝግባእ ትማል ርኢና ኣለና። ቀዳማይ ቆሮንቶስ ምዕራፍ 14 ቁጽሪ 26 ክሳዕ ቁጽሪ 40። ስለዚ ከምዚ ዝኣመሰለት ሰበኻ ማሕበር ኣላ። ከምኡ ድማ ዩኒቨርሳል ቸርች ኣላ፣ ካልእ ዝገጻ ማለት እዩ። እታ ዩኒቨርሳል ቸርች ቃል ኣምላኽ ክገልጻ ከሎ ሓደ ሓድሽ ሰብ ገይሩ ገሊጽዋ ኣሎ። ኤፌሶን ምዕራፍ 2። ቁጽሪ 15። ብርእሱ ዕርቂ እናገበረ ካብዞም ክልተ ሓደ ሓድሽ ሰብ ምእንቲ ክፈጥር፣ ነቲ ጽልኢ ንሱ ኸኣ ሕጊ ትእዛዝ ብስርዓት ብስጋኡ ስዒሩ ይብለና። መን እዮም እቶም ክልተ? ዓሌት እስራኤልን ዓሌት ኣህዛብን። ካብዚኣቶም ካብ ክልቲኦም ሓደ ሓድሽ ሰብ። ስለዚ ነታ ማሕበር ሓድሽ ሰብ ኢልዋ ኣሎ። እዚ ሰብ እዚ ድማ ኣብ ውሽጢ ክርስቶስ ዘሎ ሓድሽ ሰብ እዩ። ኣብዚ ብዛዕባ ኢንዲቪዥዋልስ ኣይኮነን ሓድሽ ሰብ ዝብል ዘሎ፣ ብዛዕባ ኩላቶም ካብ ዓሌት እስራኤል ኮነ ካብ ኣህዛብ ኮነ ብክርስቶስ ኣሚኖም ናብ ኣምላኽ ብሞት የሱስ ክርስቶስ ዝተዓርቁ ሓድሽ ሰብ ይዛረብ ኣሎ። ብዛዕባ ሓድሽ ሰብ ክንዛረብ ከለና ኣብ ሓድሽ ኪዳን ሰለስተ ገጽ ናይ ሓድሽ ሰብ ዝብል ትምህርቲ ኣብ ሓድሽ ኪዳን ኣሎ። እቲ ቀዳማይ ዓይነት ሓድሽ ሰብ እቶም ግለሰባት ሓድሽ ሰብ ከም ዝኾኑ ዝገልጽ እዩ። እቲ ካልኣይ ዓይነት ሓድሽ ሰብ ኣተሓሳስብኦም ወይ ከዓ ኤቲካሊ ኒው ማን ምዃኑ እዩ፣ ከም በዓል ኣብ ኤፌሶን ምዕራፍ 4 ቁጽሪ 24 ገሊጽዎ ዘሎ ማለት እዩ። እቲ ሳልሳይ ዓይነት ሓድሽ ሰብ ከዓ ነታ ማሕበር ዝገልጽ እዩ፣ ሓድሽ ሰብ ኢልዋ ኣሎ። ስለዚ እቲ ሓድሽ ሰብ ዝበሎ ንኹሉ ዓይነት ጠቕሊልና ከምዚ እንብሎ ኣይኮነን። ከፋፊልና ክንሪኦ ከለና እቲ ሓሳብ ኣበየናይ ግዜ ብዛዕባ ኣየናይ ሓሳብ ይዛረብ ከም ዘሎ ክንርድኦ ከለና ንጹር ዝኾነ ሓሳብ ይህልወና እዩ። ስለዚ ኣብዚ ዝዛረበሉ ዘሎ ብዛዕባ እታ ማሕበር እዩ ማለት እዩ። ገላትያ ምዕራፍ 3። ቁጽሪ 26 ጀሚርና ንርኣዮ። ብክርስቶስ ተጠመቕኩም ዘበልኩም ንክርስቶስ ለበስኩምዎ እሞ፣ ብእምነት ብየሱስ ክርስቶስ ኩላትኩም ውሉድ ኣምላኽ ኢኹም። ኩላትኩም ብክርስቶስ የሱስ ሓደ ኢኹም እሞ፣ በዚ ኣይሁዳዊ ወይ ጽርኣዊ የልቦን፣ በዚ ባርያ ወይ ጭዋ የልቦን፣ በዚ ተባዕታይ ወይስ ኣንስተይቲ የልቦን። ሓደ ዝብል ቃል ኣብኡ ረኺብና ኣለና። ሓቀይ? እቲ ሰዋስው ተተዛረብኩ ደሓን ድዩ? ተባዕታይ ጾታ ሰዋስው ኣሎ፣ ንሱ ንብሎ። ሓቀይ? ኣንስተይቲ ጾታ ድማ ኣሎ፣ ንሳ ንብሎ። ኣብዚ ናይ እንግሊሽ ኣብዚ ዓዲ ድማ ኣጓጉል ጾታ ኣሎ፣ ኢት ንብሎ። ሓቀይ? ስለዚ ኖርማሊ እቲ ሓደ ዝብል እቲ ቁጽሪ እቲ ኣጓጉል ጾታ እዩ ዝወስድ ኣብቲ ሰዋስው ናይ ግሪክ። ኣብዚ ግን ተባዕታይ ጾታ እዩ ዘሎ። ስለዚ ሓደ ሰብ ዘስምዕ ሓሳብ እዩ ዘሎ። ልክዕ ከምቲ ኣብ ኤፌሶን ዘላ እዩ ዝገልጽ ዘሎ ማለት እዩ። ስለዚ ነታ ማሕበር ሓደ ሰብ ይብላ እሞ ኣብኣ ተባዕታይ የለ፣ ኣንስታይ የለ፣ እዚ ዓሌት እዚ የለ፣ ጭዋ የለ፣ ባርያ የለ፣ ሓደ ሰብ ወይ ከዓ ሓደ ስጋ ይብለና ማለት እዩ። ስለዚ ብኸምዚ ዓይነት ክገልጻ ከሎ ካብታ ክርስቶስ መይቱ ዝተንስኣላ ግዜ ክሳዕ ክርስቶስ ከም ብሓድሽ ተመሊሱ ክመጽእ ከሎ ኣመንቲ ናብ ሰማይ ብደበና ተላዒሎም ዝንጠቑላ ግዜ ካብ ኩሉ ዓሌት፣ ካብ ኩሉ ጂኦግራፍ፣ ኣብ ኩሉ ዘመን ዘለዉ ብክርስቶስ ኣሚኖም ዝደሓኑ ዘበሉ ነዚኣቶም ኩሎም ሓቒፋ ዝቖመት እያ እታ ዩኒቨርሳል ቸርች ወይ ከዓ እታ ኣጽናፍ ማሕበር። ስለዚ ቀጻዒ የብላን። ኣይእከቡን እዮም። ገሊኦም ኣብ ሰማይ ኣለዉ፣ ጉይኦም ወዲኦም ክንረኽቦም ኣይንኽእል ኢና። እምበር በዓል ጳውሎስ መጺኦም መርሑና ማለት እዩ። ገሊኦም ካልእ እዩ ዝቋንቆም፣ ካልእ እዩ ዝዓሌቶም፣ ገሊኦም ኣብ ካልእ ጂኦግራፊ እዮም ዘለዉ። ስለዚ እታ ዩኒቨርሳል ቸርች ኣብ ሰማይ ጥራሕ ትፍለጥ እምበር ኣብ ምድሪ መን ኣበይ ከም ዘሎ እንታይ ይገብር ከም ዘሎ ክንፈልጥ ኣይንኽእልን ኢና። ናይታ ዩኒቨርሳል ቸርች መግለጺ ዝረአ እታ ሰበኻ ማሕበር እያ ማለት እዩ። ጉዮም ዘዝወዱ ወዲኦም ኣለዉ፣ ኣብኡ ይጽበዩና ኣለዉ። ብሕጂ ብድሕሪና ዝመጹ ክመጹ እዮም። እቶም ዝቐደሙ ኣረኪቦምና ከይዶም ኣለዉ። ልክዕ ከምዚ ክትጓየ ከለኻ ትቀባበል ዓይነት በትሪ፣ ልክዕ ከምኡ ኣቐቢሎምና እዮም ከይዶም ዘለዉ። ዝቕበለና ወለዶ ድማ ብድሕሪት ይመጽእ ኣሎ። ክርስቶስ ክሳዕ ዝመጽእ ነቲ ጥዑይ ትምህርቲ ከምኡ እናመሓላለፍናዮ ኢና ክንከይድ። ኣብ ኩሉ ዘመናት ሰበኻ ማሕበር ኣላ። እቲ ኣጽናፍ ግና ገሊኦም ሰባት ነቲ ቃል ኣምላኽ ጽቡቕ ገይሮም ዘይርድእዎ፣ ኣነ ናይታ ኣጽናፍ ማሕበር ኣባል እየ እሞ ይብሉ። ናይ ሰበኻ ማሕበር ኣባል እንተዘይኮንካ ናይታ ኣጽናፍ ኣባል ምዃንካ መን ይፈልጥ? እንተ ደኣ ብሓቂ ኣብኣ ኾንካስ ነቲ ምሳሌ ምህሮ ዘይትእዘዘሉ ምኽንያትን ነቲ ስርዓት ናይታ ሰበኻ ማሕበር ዘይትግዝኣሉ ምኽንያትን እንታይ እዩ? እንተ ደኣ ኣሎ ኮይኑስ ምናልባሽ ካልእ እቲ ጸገም ክኸውን ዝኽእል ማለት እዩ። ስለዚ ኣሎ። ኣብ ጢሞቴዎስ ንውጽእ፣ ካልኣይ ጢሞቴዎስ ካልኣይ ምዕራፍ ቁጽሪ 2። እዚ ኣብ ቅድሚ ብዙሓት ምስክር ካባይ ዝሰማዕካዮ ድማ ንኻልኦት ክምህሩ ንዝከኣሎም እሙናት ሰብ ሕድሪ ሃቦም። ኣብዛ ምዕራፍ ኣባ ቁጽሪ 2 ክንደይ ሰባት ኣለዉ? ሃዋርያ ጳውሎስ፣ ጢሞቴዎስ፣ ሕድሪ ሃቦም ዝበሎ፣ ንሳቶም ድማ ክምህሩ ንዝከኣሎም ንዝምህሮም ኣርባዕተ ጀነሬሽን ኣሎ ማለት እዩ። ከምኣ እናበለት እያ ትቕጽል ክርስቶስ ክሳዕ ዝመጽእ። ከምታ ዘላታ እታ ትምህርቲ ሃዋርያ እናተመሓላለፈት፣ እናተመሓላለፈት፣ እናተመሓላለፈት ትኸይድ ማለት እዩ። ስለዚ ብዛዕባ ሕጂ ዝንመሃሮ ዘለና ክንዛረብ ከለና ብዛዕባ ምንታይ ኢና ንዝመሃር ዘለና ማለት እዩ? ብዛዕባ እታ ሰበኻ ማሕበር ኢና ንዛረብ ዘለና ማለት እዩ። ስለዚ ኣነ ኣብ ኦክላንድ ክሳዕ ዘየለኹም ኣባኻትኩም ሰበኻ ማሕበር ክኸውን ኣይክእልን እየ። ገይሸ መጽየ ምሳኻትኩም ብሓባር ከምልኽ እኽእል እየ። ግን ብሓቂ ከምቲ ቃል ኣምላኽ ዝብሎ እንተ ደኣ ኮይኑ ኣብ ሎስ ኣንጀለስ ሰበኻ ማሕበር ክትህልወኒ ብግዲ እዩ። ዝፍለጥ ትምህርቲ ዘሎና፣ ፍሉጣት ኣባላት ዘለውና፣ ስርዓት ዘሎና፣ ክቐጽዑኒ ዝኽእሉ፣ ክቐጽዖም እውን ዝኽእል ዓይነት ተበደልኩ እንተበደልኩ፣ ልክዕ ከምኡ ዓይነት ማሕበር ኣብቲ ዘለኽዎ ተድልየኒ። ኣካውንተብል ዝኾነ ህይወት ክህልወኒ ኣለዎ ንዓኣቶም። ስለዚ ብዛዕባ እዚ ክንዛረብ ከለና እምበኣር ሕጂ እንታይ ኢልና ኣለና ማለት እዩ? ኣብ ሓንቲ ኸተማ ሓንቲ ሰበኻ ማሕበር፣ እቲ ኣብ ሓድሽ ኪዳን ዘሎ ፓተርን እዚ ማለት እዩ። ቀሰይ ኢልና እናረኣናዮ ክንከይድ ኢና። ስለዚ ግዜ ብዝወሰድና መጠን ብሩህ እናኾነልና ክኸይድ እዩ። ቀዳማይ ቅኑዕ መርኣያ ወይ ከዓ ፓተርን ወይ ከዓ ሞዴል መዋቕርን ምምሕዳርን ሰበኻ ማሕበር ከነስተውዕል ዝሕግዘና ኣብ ሓድሽ ኪዳን ኣብ ሓንቲ ኸተማ ሓንቲ ሰበኻ ማሕበር ዝብል ኣምር ከም ዘሎ ከነቕልበሉ እንተኽኢልና ጥራይ እዩ ማለት እዩ። እዚ ሓሳብ እዚ ከም ዘሎ ኣብ ሓድሽ ኪዳን እንተ ደኣ ኣስተውዒልና፣ ብድሕሪ ብዛዕባ እቲ ኣመራርሓኣ ከመይ ክኸውን ዝግባእ ክንብል ኢና። ስለዚ እታ ቀዳመይቲ ሓሳብ እዚኣ እያ። እዚኣ ኣንቢረያ ኣለኹ፣ እታ ተሲስ ኣብዚኣ ማለት እዩ። ሕጂ እቲ ሓሳብ ኣብ ውሽጢ ግን ከምኡ ድዩ ወይስ ከምኡ ኣይኮነን? መርትዖ ከቕርብ ክኽእል ኣሎኒ ማለት እዩ። ከምኡ እንተዘይኮነ ግና ነዚኣ ኣንብብ ኣቢልኩማሲ ክትድርብዋ ትኽእሉ ኢኹም በዚ መስኮት እዚ ማለት እዩ። ከምኡ ድዩ? ብመጀመርታ ብሓፈሻ ኣብ መላእ ሓድሽ ኪዳን፣ ብፍላይ ግና ኣብ ግብሪ ሃዋርያት ከይድና ኸነጽንዕ ከለና ኣብ ሓንቲ ኸተማ ሓንቲ ሰበኻ ማሕበር ዝብል መምርሒ ይኽተሉ ከም ዝነበሩ ኢና ንረክብ። ኣብ ዘለናዮ ዘመን ግና ኣብ ሓንቲ ኸተማ ብዙሓት ሰበኻ ማሕበራት ዝብል መምርሒ ዝወሰድና እዩ ዝመስል ዘሎ ማለት እዩ። ስለዚ ቶታሊ ኣብ ካልእ ገጽ ኢና ዘለና ማለት እዩ። ስለዚ ንሕና ዶ ንመለስ ወይስ ንመጽሓፍ ቅዱስ ሪቫይዝ ይገበር? ቃል ኣምላኽ ከም ተነጸፈ ኸውሒ እዩ፣ ካብ ቦትኡ ኣይነቓነቕን እዩ። ንዕኡ ዘይተገዝኦ ዘበለ ኣብ ቅድሚ ኣምላኽ ይዝለፍ። ንድሌታትናን ንትምኒታትናን ከስተናግድ ኢሉ ኣይንብርከኸልናን እዩ። ንሕና ኢና ንንብርከኽ። ወይ ከዓ ኣብዛ ዓዲ መጀመርታ ምስ መፅኹ ክምህሮም ከለኹ ሓንቲ ቆልዓሲ፣ ቆልዓ ኣይኮነትን፣ ኬሚካል ኢንጂነሪንግ ወዲኣ ትሰርሕ ነይራ ማለት እዩ። "The other side is hell" ኢላሲ መስኪረላስ ጎይታ ተቐቢላ ነታ መኪና ጠቂዓትሉ። "Follow Jesus, the other side is hell" ኢላት። ኣይተሃወኽ ክንደ ደኣ ኢለያ፣ እቶም መሳርሕታ ኩሎም ይርእይዎ። እንታይ ኢኺ መዓስ ኢኺ ጀሚርክዮ? ስለዚ the other side is hell. The other side ሲ ናይ ሰይጣን ሓሳብ እዩ። እዚ ድማ ምስቲ ኣብ ሓድሽ ኪዳን ዘሎ ሓቂ ገጽ ንገጽ ዝቃረን ወይ ዝጋጮ መምርሒ እዩ። ኣብ ሓድሽ ኪዳን ኣብ ሓንቲ ከተማ ሓንቲ ሰበኻ ማሕበር ዝብል መርኣያ ኣብነት እንተኣልዩ፣ ንርእስና ኣጽኒዕና ኣብ መደምደምታ ክንበጽሕ ድማ ነዛ ኣርእስቲ እዚ ቀሪብና እናጽናሕና ንዛተየሉ ኢና ኢልና ኣለና። ስለዚ እቲ ማሕበር ተተርጒሙ ዘሎ ኤክሌሲያ ዝብል ቃል ግሪኽ ኣብ ሓድሽ ኪዳን 114 ግዜ ኣሎ። ስለዚ ከመይ ከም ዘሎ ክንርኢ ብኡ ኢና ክንጅምር ማለት እዩ። እቲ ዳታ ቅድም ክንእክቦ ኣለና። እቲ ኣብ ሓድሽ ኪዳን ዘሎ ማሕበር ዝብል ኣበየናይ ቦታ ኣሎ? ብኸመይ ቦታ ኸ ተዋፊሩ ኣሎ? ንፈልጥ ኢና፣ ዝኾነ ይኹን መጽናዕቲ ክንገብር ከለና ንእሽተይ ዳታ እንተ ደኣ ገዲፍና እቲ እንህቦ ኮንክሉዥን ዘጽድፍ ክኸውን ይኽእል እዩ። እቲ ዳታ ኩሉ ምስ ኣከብናዮ ግና እንታይ ከም ዝዛረብ ምስ ሓዝና ካብኡ ወፂና ሽዑ እዚ ይዛረብ ዘሎ እዩ ዝብል ኮንክሉዥን ክንህብ ንኽእል ኢና። ብድሕሪኡ ወይ ብዓመፀኝነት ንኸይድ ወይ ተመሊስና ነቲ ቃል ኣምላኽ ንእዘዝ ንውስን ማለት እዩ። ክሳዕ ዘይኣከብናዮን ክሳዕ ዘየጽናዕናዮን ግና፣ ብዙሕ ነገር ክንዛረብ ኣይንኽእልን ኢና ማለት እዩ። ገሊኡ ብመልክዕ ነጸላ ቁጽሪ፣ ገሊኡ ድማ ብመልክዕ ብዙሕ ቁጽሪ ተዋፊሩ ድማ ዝተፈላለዩ ኣምራት ማሕበር ገሊጹ ኣሎ። ኣብ ከመይ ዘመሰለ ኩነታት መልክዕ ብዙሕ ቁጽሪ፣ ኣብ ከመይ ዘመሰለ ኩነታት መልክዕ ነጸላ ቁጽሪ ከም ዘሎ ወይ ተዋፊሩ ከም ዘሎ ቀሪብና እንተ ተገንዚብናዮ ድማ፣ ነዚ ኣብ ሓንቲ ከተማ ሓንቲ ሰበኻ ማሕበር ዝብል መርኣያ ወይ ከዓ ፓተርን ሓድሽ ኪዳን ከነስተውዕሎ ክሕግዘና እዩ። እቲ ኤክሌሲያ ዝብል ቃል ብመልክዕ ነጸላ ቁጽሪ ኣብ ሓድሽ ኪዳን ንጋሮ ናይ ከተማ ኤፌሶን ክገልጽ ሰለስተ ግዜ ረኺብና ኣለና፣ ካብኣቶም ማለት እዩ። ጋሮ ትፈልጡ እንዲኹም? ከም ሰላማዊ ሰልፊ ሆ ኢሎም ኣብቲ ግብረ ሃዋርያት ምዕራፍ 19 ዘሎ ማለት እዩ። ንዓኣቶም በዚ ኤክሌሲያ እዚ ጸዊዕዎም ኣሎ። ካልኣይ ድማ፣ ነታ ማሕበር ንህዝቢ እስራኤል ኣብ በረኻ ክጓዓዙ ከለዉ በዚ ኤክሌሲያ ተጸዊዖም ኣሎ። ስለዚ ካብተን 114 ግዜ እተን ኣርባዕተ ንማሕበር ክርስቶስ ዝምልከት ኣይኮነን ዘለዋ ማለት። ስለዚ 110 ተሪፈናና ኣለዋ ማለት። እቶም ዝተረፉ 110፣ እዚኣ ሓደ ድምስዋ ኢኹም። ክስተቱ ግና ብዛዕባ ማሕበር ክርስቶስ እዮም ዝዛረቡ። ንሳቶም ድማ ገሊኦም ብመልክዕ ነጸላ ቁጽሪ፣ ገሊኦም ድማ ብመልክዕ ብዙሕ ቁጽሪ ተዋፊሮም ኣለዉ። እቲ ኤክሌሲያ ዝብል ቃል ብመልክዕ ነጸላ ቁጽሪ ኣብ ሓድሽ ኪዳን 75 ግዜ ተዋፊሩ ረኺብናዮ ኣለና። ስለዚ ካብቶም 110፣ 75 እንተ ደኣ ኣጉዲልና ክንደይ ተሪፎምና ማለት እዩ? ስለዚ ዝተወሰኑ ተሪፎምና ኣለዉ፣ ብዛዕባኦም ክንዛረብ ኢና። እዞም 70 ብዛዕባ ነጸላ ቁጽሪ እንተ ደኣ ሃልዮም ኮይኖም ብኸመይ ከም ዘለዉ እዞም 75 ቀሪብና ክንሪኦም ከለና፣ ቀዳማይ እቲ ኤክሌሲያ ዝብል ቃል ብመልክዕ ነጸላ ቁጽሪ ንሰበኻ ማሕበር ኣብ ሓደ ቦታ ወይ ከተማ ክገልጽ 43 ግዜ ተዋፊሩሉ። እቶም ጥቕስታት ኩሎም ኣብዚ ኣሚረልኩም ኣለኹ፣ በብሓደ ክንሪኦም ማለት እዩ። ስለዚ ክንሪኦም ንኽእል ኢና። ኣብ ሓንቲ ከተማ ወይ ኣብ ሓደ ቦታ ምስ ጠቐሰ፣ ኣብ ግብረ ሃዋርያት ሓንቲ ማሕበር ጥራይ ከም ዘላ፣ ማሕበራት ዘይኮነስ ማሕበር፣ ኤክሌሲያስ ዘይኮነስ ኤክሌሲያ፣ ሲንጉላር ገይሩ ጠቒስዎም ኣሎ ማለት እዩ። ስለዚ ኣብ ሓንቲ ቦታ ወይ ከዓ ኣብ ሓንቲ ከተማ ሓንቲ ሰበኻ ማሕበር ኣብ ሓድሽ ኪዳን ርኡይ ዝኾነ ፓተርን ከም ዘሎ ንርኢ ኣሎና። እግዚኣብሔር ኣምላኽ ይመስገን። እቲ መበገሲ እዚ እንተ ደኣ ኮይኑ፣ ካብዚ ሒዝና ድማ ክንከይድ እንተ ደኣ ጀሚርና፣ እቲ ሓሳብ ግሁድ እናኾነልና ክኸይድ ይኽእል እዩ። ካልኣይ፣ እቲ ኤክልስያ ዝብል ቃል ብመልክዕ ነጸላ ቁጽሪ ኣብ ቤት ንዘላ ሰበኻ ማሕበር ክገልጽ ሰለስተ ግዜ ተዋፊሩ ረኺብና ኣለና። ኣብ ሮሜ ምዕራፍ 16 ቁጽሪ 5 ኣሎ፣ ኣብ ቆላሴ ምዕራፍ 4 ቁጽሪ 15 ኣሎ፣ ፊልሞን ምዕራፍ 1 ቁጽሪ 2 ኣሎ። ኣብ ቤት ኣገልግሎት ናይ ሓድሽ ኪዳን ኣብ ዋዕላን ኣብ ቤተ ቤትን እዩ ዝብለና። እታ ማሕበር ኣብ ዋዕላ ክበሃል ከሎ ኩሎም እቶም ኣመንቲ ዝእከብሉ ማለት እዩ። ኣብ ቤተ ቤት ድማ ካብቶም ኩላቶም እናተኸፋፈሉ ተቐራሪቦም ብሓንሳእ ዝጽልዩ፣ ብሓንሳእ ሕብረት ዝገብሩ፣ ብሓንሳእ እውን መኣዲ እውን ዝቆርስሉ ዓይነት ገጾም ሕብረት ዝገብርሉ። ስለዚ እቲ ኣገልግሎት ኣብ ቤተ ቤት ኣሎ፣ ኣብ ዋዕላ ኣሎ። ኣብ ዋዕላ ክኸውን ከሎ ኣብ ሓደ ከተማ ወይ ከዓ ኣብ ሓደ ቦታ ሓንቲ ማሕበር፣ እዚኣተን ግና ኣብ ቤት ንዘሎ ማሕበር። ኣብ ቆሎሴ ብዘይካታ ኣብዚ ጠቒስዋ ዘሎ፣ ኣብቲ ከተማ ካልእ ማሕበር ነይራ ድያ ወይስ ንሳ እያ ትጅምር ነይራ? ብዙሕ ኣከራኻሪ እዩ። እዚ እውን እቲ ናይ ፊልሞን ተዛሪቡላ ዘሎ ከምኡ እዩ። ብዝኾነ ይኹን ግን ኣብ ቤተ ቤት ከም ዘሎ ነቕልበሉ ማለት እዩ። ሳልሳይ፣ እቲ ኤክልስያ ዝብል ቃል ብመልክዕ ነጸላ ቁጽሪ ንቦተአን ዘይተገልጸ ሰበኻ ማሕበር ኣብ ሓደ ቦታ ወይ ከተማ ክገልጽ 10 ግዜ ተዋፊሩ ኣሎ። ማሕበራ፣ ንኣብነት ማቴዎስ ማለት እዩ። ንማሕበር ይንገራ፣ ኣበይ ዘላ ማሕበር ከም ዝኾነት ግን ኣይፈለጠን፣ ግን ኣብ ሓደ ቦታ ንዘላ ማሕበር ከም ዝኾነ ግሁድ እዩ ማለት እዩ። እቶም ተሪፎም ዘሎ ካልኦት ድማ ቀጺሎም ኣለዉ ማለት እዩ። ራብዓይ፣ እቲ ኤክልስያ ዝብል ቃል ብመልክዕ ነጸላ ቁጽሪ ንኣጽናፋዊት ማሕበር ክገልጽ 18 ግዜ ተዋፊሩ ኣሎ። ዓንተቦይ ሰበኻ ማሕበርን ኣጽናፍ ማሕበርን ኢልና ነርና። ስለዚ ካብቶም 18 ነታ ኣጽናፍ ማሕበር ክኸውን ከሎ፣ ክርስቶስ መይቱ ካብ ዝትንስእ ክሳዕ ተመሊሱ ዝመጽእ ንዝህልዉ ንኹላቶም ኣመንቲ ብሓንቲ ማሕበር ገይሩ። ክንደየነትኩም ኢኹም እቲ ጸሎተ ሃይማኖት ትፈልጥዎ? ጸሎተ ሃይማኖት ዝፈልጥ ሰብ ኣለኩም ዶ? ዋላ ሓደ የለን? እቶም ኦኬ፣ እስከ ሕራይ እስከ በለልና ፓስተር። ኦኬ፣ ቀጽላ። እቶም ከንሻ ኸ ንኣምን ኣለኹ ዋላ ኣንኣምን? ንኣምን ኣለና። ሕራይ እስከ መስኻትኩም ከንገርና። እጃኻትኩም እባ። ብሓንቲ ቅድስቲ ቤተ ክርስቲያን ንኣምን ትብል ኣላ እንዲ ሓቂ ኣባ? ከም ኣላ እንድያ። ኣብቲ ናይ በኹሪ ጽሑፍ ብሓንቲ ካቶሊካዊት ቅድስቲ ቤተ ክርስቲያን ንኣምን እዩ ዝብል። ደሓር ግን እቶም ኦርቶዶክስ እታ ካቶሊክ ዝብል ምስ ካቶሊክ ምስ ዝተፈላለዩ፣ እታ ካቶሊክ ትብል እታ ቃልሲ ቃል ናይ ግሪክ እንድያ፣ ጀነራል ማለት እዩ። ስለዚ ዩኒቨርሳል፣ ብሓንቲ ዩኒቨርሳል ቸርች ንኣምን ማለት እዩ። እዚ ክብሉ ከለዉ ኣብ እስክንድርያ ዝነበረ ግብፂ ማለት እዩ፣ ኣርዮስ ዝበሃል ሰብኣይ ኣገልጋሊ ናይ ማሕበር እዩ ማለት እዩ። እዚ ሰብኣይ እዚ ክምህር ቅድሚ ምጅማሩ ኣቐዲሞም ብዛዕባ ስላሴ ብዙሕ ክርክር ስለ ዝነበረ፣ ሰለስተ ኣማልኽቲ ድዮም ዘለውና ወይስ ሓደ ኣምላኽ እዩ ዘሎና ዝበሃል ሕቶ ተላዒሉ ማለት እዩ። ምኽንያቱ እታ ማሕበር ምስ ተጀመረት፣ እቲ ኣብ ዘዳግም ምዕራፍ 6 ዘሎ ቁጽሪ 4ን 5ን፣ "ወእስራኤል ስማዕ፣ እግዚኣብሔር ኣምላኽካ ሓደ እግዚኣብሔር እዩ" ዝብል ኣሎ። ሕጂ እቲ ሓደ እግዚኣብሔር ዝብል ነዊሕ ግዜ ስለ ዝጸንሐ፣ እዚ እምነት ናይ ኣይሁድ እዚ ድማ ስለ ዝቐጸለ፣ ሓድሽ ኪዳን ድማ እቶም ሃዋርያት ምስ ተቐበልዎ ንክርስቶስ ኣምላኽ ኢሎሞ፣ ንመንፈስ ቅዱስ ኣምላኽ ኢሎሞ። ሕጂ እቶም ሃዋርያት ምስ ሞቱ እቶም ብድሕሪኦም ዘለዉ ኣብ ብሉይ ኪዳን ሓደ ኣምላኽ ዝብል ኣሎና። ንክርስቶስ ድማ ኣምላኽ ኢሎሞ ኣለዉ እዞም ሃዋርያትና። ንመንፈስ ቅዱስ እውን ኣምላኽ ኢሎምዎ ኣለዉ። ሰለስተ ኣማልኽቲ ድዮም ዘለዉና ወይስ ሓደ ኣምላኽ ኢሎም። እታ ቤተ ክርስቲያን ብሰለስተ መኣዝን ነዚ ዓቲባ ተበጊሳትሉ። ኣብ ሊብያ ኣብ ካርቴጅ ዝነበሩ ዓይነት እንታይ ኢሎም? Three persons, one substance ኢሎም። ኣብ እስክንድርያ ዝነበሩ ኣቦ ወላዲ፣ ወዲ ተወላዲ፣ መንፈስ ቅዱስ ሰራጺ ኢሎም። ይወልድ እምበር ኣይውለድን ኣይሰርጽን ኢሎም። ይውለድ እምበር ኣይወልድን ኣይሰርጽን ኢሎም። ይሰርጽ እምበር ኣይወልድን ኣይውለድን ኢሎም ድማ ከምኡ ገሮም ፈላልዮምዎም ማለት እዩ። እቶም ደቂ ቆጶዶቅያ ኣብ ቱርኪ ዝነበሩ ድማ ፐሪኮረሲስ ዝብል ቃል ናይ ግሪክ ኣምጺኦም ኢንተርፐነትሬሽን ኣብ ነንሓድሕዶም ተኣታተው እዮም ኢሎም። ኣቦ ርእሱ ዝኸኣለ ፐርሰን ከሎስ ኣብ ውሽጢ ወዲ ኣሎ፣ ኣብ ውሽጢ መንፈስ ቅዱስ ድማ ኣሎ ኢሎም። መንፈስ ቅዱስ እውን ከምኡ፣ ወዲ እውን ከምኡ። እታ ሓሸት ናይ ሓድሽ ኪዳን ኣብ ወንጌል ዮሃንስ መበገሲት ዝገበረት ድማ እታ ናታቶም እያ ዝነበረት ማለት እዩ። ብዝኾነ ይኹን ብኸምዚ ነዊሕ ግዜ ተጓዒዞም ሰለስተ ኣካላት ከም ዘለዉ ሓደ ኣምላኽ ድማ ከም ዘሎ ምስ ተዛረቡ፣ ነዚ ክዛረቡ ከለዉ ዝተጠቐምሉ ክፍሊ ጽሑፍ ሓደ ምሳሌ ምዕራፍ 8 ነበረ። ኣብ ምሳሌ ምዕራፍ 8 ዘሎ እቲ ጥበብ ዝብል